ሰላማት፣ ከመይ ትኾኑ? እንታይ መሲልኩም? እንታይ ክዛረብ ደልየ ነይረ ብዛዕባ እዚ ሰብሲ? እንታይ እዩ ብዙሕ ሰብሲ ኣብዚ ኤውሮጳ ምስ መጸስ ስልችውችው ይብሎ ገለ? እንታይ እዩ ጸገም? እንታይ እዩ፣ ስለምንታይ እዩ ሰብ ዘይብርሆ ብዙሕ? ሳምታይምስ ንጎ ምትሳእ ጸልእ፣ ቀጨውጨው ብሎ፣ ምስ ሰባት ክራኸብ ኣይደልን እዩ። ሳምታይምስ ብዙሕ ግዜ ደክም ገለ መለ ምሽ ኣለኩም። ማራ ዝስልችዎ ሰብ ምሽ ኣሎ። ከምኡ ኣሎ ብዙሕ ኣብዚ ዓዲ ብፍላይ። ከምዚ እንታይ መሲልኩም? ኣብዚ ዓዲ ከምቲ ዓድና ኣይኮነን። ኣብቲ ዓድና ደሓን እዩ፣ ብዙሕ ኣሎ። ከምዚ ሰብ ብሓይሊ ተስኢሉ ወስደካ፣ ብሓይሊ ግድደካ እዩ እቲ መነባብሮ ገለ፣ ተረዲኹምኒ? ኣብዚ ዓዲ ግን ከምኡ ኣይኮነን። እንተሰልቺካ ገለ ሙሉእ መዓልቲ ዋላ ዓራት ደቂሱ ክውዕል ዝደሊ ሰብ ተሃልዩ ደቂሱ ክውዕል ይኽእል እዩ ገለ ብዙሕ ግዜ ማለት እዩ፣ ተረዲኹምኒ? ንምንታይ ባይዘወይ ማራ ሰብ ዝስልችዎ ድጽልኦ ገለ መለ፣ ተረዲኹምኒ? እዚ ቀላይ ጸገም እንታይ እዩ መሲልኩም? ከምቲ ዓድና ኣይኮነን፣ ከምዚ ክንብሎ ዝጸናሕና፣ ከምቲ ናይ ዓድና ኣይኮነን። ብሓይሊ ሰብ ዘዛርበካ፣ ብዙሕ ዘዕለካ ሰብ፣ ከምቲ ምሻሎ ዝተፈላለየ ወይ 10 ዓይነት ሰብ ኣሎ፣ 100 ዓይነት ሰብ ኣሎ፣ ገለ በዓል ዓድና ገለ፣ ተረዲኹምኒ? ቁም ነገር ክትዛረብ ተደሊኻ ምስ ቁም ነገር ትራኸብ፣ መስሓቕ ተደሊኻ ምስ መስሓቕ ሰብ ትራኸብ፣ ብዛዕባ ፍቕራዊ ተኾይኑ ምስ ፍቕሪ ዝፈልጡ ሰባት ትራኸብ፣ ገለ ምሻሎ ዝተፈላለዩ ሰባት ኣለዉ፣ ተረዲኹምኒ? ኣብዚ ዓዲ ግን ከምኡ የለን። ኩሉ ግዜ ሓደ ሰብ እዩ። ብዙሕ ግዜ ነገር ድማ ዘሰልችወካ ነገራት ክህሉ ይኽእል እዩ፣ ተረዲኹምኒ? እዚ ግን እቲ ቀንዲ መዛረቢየይ ግን እዚ ኣይኮነን። ቁጽሪ ሓደ፣ እዚ ኣብ ዓድና ጸሓይ ኣሎ፣ ተረዲኹምኒ? ጸሓይ ኣሎ፣ ብጣዕሚ ጽቡቕ ጸሓይ ኣሎ። እዚ ከላይ እንታይ እዩ መሲልኩም? ጸሓይ ከላይ ኩሉ ግዜ ንቆርበትና ሃርሞ ምሽ ሜካኒዝም ኣሎ፣ ታሽሙ ይሰርሕ፣ ቪታሚን ዲ ዝበሃል ኣብ ኣካላትና ይምንጩ ማለት እዩ፣ ተረዲኹምኒ? ሕጂ ኣብዚ ዓዲ ግን ጸሓይ የለን። ኣብዚ ዓዲ ጸሓይ ስለ ዘየለ እዚ ቪታሚን ዲ ብምንታይ ኢና ክንረኽቦ ንኽእል? ብምንታይ ኢና ክንረኽቦ ንኽእል? ብዘይቲ ዓሳ ድዩ? ብመግብታት እዩ፣ ተረዲኹም? ተዘይኮይኑ ቫይታሚን ንወስድ ማለት እዩ፣ ቫይታሚን ንወስድ። ሕጂ እቶም ሰልቺና ገለ ትብሉ፣ ኣነ ርግጸኛ እየ መብዛሕትኹም ቪታሚን ዲ ትወስዱን ኢኹም። ቫይታሚን ዲ ክትወስዱ ክትኽእሉ ኣለኩም፣ ምኽንያቱ ኣገዳሲ እዩ ገለ፣ ተረዲኹምኒ? እሱ ክትወስድዎ ክትኽእሉ ኣለኩም። ብዘይ ብኡ ሰብ ክንቀሳቐስ ከቢድ እዩ ገለ መለ። ማራ እዩ ዝስልችዎ ሰብ፣ ማራ እዩ። እዚ ጥራይ ዘይኮነ ከላይ እዚ ኣይሮን ዝበሃል ቫይታሚን ከላይ ምሽ ኣሎ። እቲ ኣይሮን ዝበሃል ቫይታሚን ከላይ ውሰዱ፣ ተረዲኹምኒ? ባይዘወይ እንተተኻኢሉ ከማነይ ብጠቕላላ እዚ ማልቲ ቫይታሚን ዝበሃል ምሽ ኣሎ፣ ንኹሉ ዘጠቓለለ፣ ንሱ ክትወስድዎ ፈትኑ፣ ተረዲኹምኒ? ንሱ ክትወስድዎ ፈትኑ። ምኽንያቱ ኣይትፈልጥዎን ኢኹም፣ ብዙሕ ቫይታሚናት ጎዲልኩም ክኸውን ስለ ዝኽእል፣ ተጠቓለለ ቫይታሚን ተወሲድኩም ገለ መለ ምናልባት ጉድለታት። ካልእ ከላይ እንታይ ግበሩ? ማይ ምስታይ ከላይ። ማይ ከላይ ብዙሕ ሰብ ክጸምእ እዩ ዝጽበ። ኣብዚ ዓዲ ይጸምእን ኢኻ። ስለ ዘይትጸምእ ከይጸማእካ ክሰቲ ክትኽእል ኣለካ ስቕ ኢልካ፣ ተረዲኹምኒ? ተዘይኮይኑ ክሳብ ትጸምእ ትጽበ ተኾይንካ ከምዚ ናይ ገመል ሰለስተ ሰሙን ገለ ክትገብር ኢኻ፣ ተረዲኹምኒ? ነዊሕ ሰሙናት ክትገብር ኢኻ። ሕጂ ከይጸማእካ ከለኻ ከብድኻ ክሳብ ዝሕመካ ገለ ከባቢ 1 ሊትሮ 2 ሊትሮ ዝኸውን ማይ ምስታይ ኣብቲ ርእሲ ትሰትይዎ ጸባን ገለን ማለት እዩ። ክሰትዩ ፈትኑ። ከባቢ ብተወሓደስ 2 ሊትሮ ገለ መለ ማይ ኣብ መዓልቲ ምስታይ ጽቡቕ እዩ ገለ፣ ኣገዳሲ እዩ። ከላይ ነብስና ከምቲ ትፈልጥዎ ከባቢ 60 ፐርሰንት ሚእታዊ ድዩ ገለ ናይ ኣካላትና ማይ እዩ፣ ተረዲኹምኒ? ፈሳሲ እዩ። ሕጂ ከምኡ ስለ ዝኾነ ድማ ማይ ክሰትዩ ፈትኑ ገለ፣ ተዘይኮይኑ ገለ ክስልችወኩም እዩ ገለ መለ፣ ኣይብርሃካን እዩ። እቲ ኤነርጂ ዝበሃል ካብ ነብስኻ ከብል ኣይክእልን እዩ። ካልእ ከላይ እዚ ቁርሲ ምብላዕ ገለ፣ ቁርሲ ከላይ ክትበልዑ ፈትኑ። ማራ ኣገዳሲ ቁርሲ ምብላዕ። ቁርሲ ከላይ እዚ እንታይ መሲልኩም? እዚ ብሬክፋስት ሚክስ ዝበሃል ምሽ ኣሎ፣ ተሓዋወሰ ከምዚ ብጻባ ጌርካ ትበልዖ ናይ ቁርሲ። ከምኡ ክትቆርሱ ፈትኑ። ምኽንያቱ ኣብኡ ብዙሕ ዓይነት ቫይታሚንስ ገለ መለ ኣሎ። እዚ ተረዲኹም ንዕደናታት ገለ ኣሎ። ሕጂ ንሱ ስለ ዘለዎ ኣገዳሲ እዩ ንኣካላትና ገለ፣ ተረዲኹምኒ? እዚኢታት ክትገብሩ ተፈቲንኩም ኣነ ርግጸኛ እየ ገለ ብዙሕ ለውጢ ክትርእዩ ኢኹም። ኣነ ንባዕለይ ኣብቲ መጀመርታ ዝመጻኹሉ ብዚ ኤውሮጳ ገለ ከምኡ ስልችችው ብለኒ ገለ መለ ምሽ ኣሎ፣ እንታይ እየ ዝኸውን ዘለኹ? ሽዑ ኣመጋግባኻ ገለ መለ ከምኡ እዚ ቫይታሚን ክትወስድ ምስ ጀመርካ፣ ማይ ምስታይ ገለ መለ ምስ ጀመርካ ገለ ቤላ ኢኻ ትመጽእ ገለ፣ ተረዲኹምኒ? እዚ ከላይ ንብዙሓት ሰባት ብዙሕ ለውጢ ከምጻልኩም እዩ ገለ ርግጸኛ እየ። ካልእ ከላይ እዚ ጂም ምስራሕ ገለ፣ ጂም ምስራሕ ከላይ ብጣዕሚ ኣገዳሲ እዩ ገለ፣ ተረዲኹምኒ? ኣካላትና ከምዚ ጉልበታዊ ስራሕ መብዛሕትኡ ስራሕ ስለ ዘይሰርሕ ኣብዚ ኤውሮጳ፣ እዚ ትሽክም ድርቢ ኢልና ንጽውዖ ገለ ከምኡ ስለ ዘይብሉ፣ ብፍላይ እቶም ደቂ ተባዕትዮ ከላይ ማለት እዩ። ኣካላትካ ገለ መለ ኣገዳሲ እዩ፣ ገለ ቁሩብ ትርርር ክብል ኣለዎ። ተረዲኹምኒ? ከምኡ ተኾይኑ እዩ ደሓን ዝኾነ ማለት እዩ። ኣብ ጥዕናኻ እውን ብዙሕ ለውጢ እዩ ዘምጻልካ ገለ። ተረዲኹምኒ? እዚ ጂም ምስራሕ ገለ መለ ኣብ መጽናዕቲ ኣካይዶም ገለ መለ ክገርመኩም ልዕሊ እቲ ናይ ጭንቀት መድሃኒታት ገለ ዝወስድዎ ጭኑቓት ሰባት ምሽ ኣለዉ። ልዕሊ እቲ ናይ ጭንቀት መድሃኒታት ለውጢ ተራእይዎ እዩ ገለ። እዚ ጂም ምስራሕ ብጣዕሚ እዩ ኣገዳሲ ገለ። ጂም ዘይሰርሑ ኣወዳት ከይትህልዉ ገለ። ብፍላይ ኣብዚ ንዓይ ትርእዩኒ ገለ። ጂም ዘይሰርሑ ኣወዳት ከይትህልዉ ገለ። ጂም ወላ ደቂ ኣንስትዮ ማለት እዩ፣ ኩላኹም ሓደ። ጂም ምስራሕ ኣገዳሲ እዩ ንኣካላትካን ንጥዕናኻን ብዙሕ። ካልኣይ ጽቡቕ ነገር እንታይ እዩ? ጂም ምስራሕ ምስ ጀመርካ እንታይ እንታይ ኢኻ ተብል መሲልኩም? ብዙሕ ለውጥታት ኢኻ ተምጽእ። ኣብ ኣዘራርባኻ፣ ኣብ ኣካይዳኻ፣ ኣብ ምስ ሰባት ዘለካ ርክብ፣ ኣብ ነብስኻ ዘለካ ተኣማንነት ገለ ብዙሕ እዩ ዝውስኽ ገለ። ተረዲኹምኒ? ሕጂ ጂም ምስራሕ ብጣዕሚ እዩ ኣገዳሲ። ከም ዝበልኩኹም ቁርሲ እዚ ብጻባ ሓዊስካ ገለ ዝቁረስ ምሽ ኣሎ። ዋላ I think ከምዚ ታሽሙ ከማን ኣለኩም። ከምኡ ኮይኑ ገለ መለሲ ከምዚ ናይ ቸኮሌት ዕሹግ ገለ ምሽ ኣሎ። ኣብ ከምኡ ከማን ኣይትስእንዎን ኢኹም። ከምኡ ዓይነት ኮይኑ ገለ ዋላ ሓንቲ ክልተ ምብላዕ ኣብ መዓልቲ ንግሆ ማለት እዩ። ንግሆ ድማ ኣብ ዝኾነ መዓልታዊ ህይወትኩም ገለ ክትበልዑ ፈትኑ ገለ። እዚኣ ነይራ እታ ሕጽር ዝበለት መልእኽቲ፣ ምኽንያቱ ኣገዳሲ እዩ ገለ። እዚታት ዝነኣሽቱ ነገራት ዓቢ ለውጢ እዩ ዘምጻልካ ገለ ብህይወትካ። ብዙሕ ሰብ ግን ኣይርድኦን እዩ ገለ። እዚ ስልችው ዝብለኩም ንግሆ ተሲእኩም ክትበራበሩ ዘይትኽእሉ ቀልጢፍኩም ገለ ካብ ዓራትኩም ትስኣት ዝስልችወኩም ከምኡ እንታይ ዝበሃል ገለ ተረዲኹም? እቶም ደቂ ተባዕትዮ ከላይ እዚ እንታይ ግብረ ሕቡእ ድዩ ዝበሃል? ግብረ ሕቡእ ምግባር ግደፍዎ ገለ። እሱ ከላይ ማራ እዩ ንነብስኻ ሃሳይን ኣብ ርእስኻ ዘለካ ተኣማንነት ዘጉድልን ገለ ማራ እዩ ሃሳይ። ተረዲኹምኒ? እዚኢታት ተገደፍኩሞ ከላይ ዝበለጸ እዩ ገለ። ባይ ዘ ወይ እዚኣ ነይራ ከይንወሓልኩም ገለ። ካልእ ግዜ ክሳብ ንራኸብ። ባይ።